ኣብቲ ናይ ከባቢና ደርፍታት ዓንጃል ንዓንጃል ኩሉ ደላይ ጓል ይበሃል ነይሩ። ከምኡ እውን ትማሊ ዝሰማዕክዋ ሓንቲ ሓው ኣለኒ ኣብ ስዑዲ ዓረብ፣ ዓረብ ደይዛረብ። ከምኡ ከዓ ኩብራሌታት፣ ኩብራሌ ዝበሃል ትፈልጡ እንዲኹም፣ ሓሙሽተ፣ ሰለስተ፣ ተበዝሑ 10 ሰራሕተኛታት ዘካይድ ኩብራሌ ኣሎ እንድዩ። ሕጂስ ኩብራሌታት በዚሖሞ ዝቃልስና። ብዛዕባ እዚአን ክዛረብ እየ ኣብዚ ናይ ሎሚ 82 ነጋሪት። ሰናይ ምክትታል። Hottest places in hell are reserved for those who, in a period of moral crisis, maintain their neutrality. There comes a time when silence is betrayal. ኣብ ገሃነም እሳት ሲኦል እቲ ዝሞቐን እቲ ዝኸፍአን ቦታስ ንመን እዩ ተሓዚኡ ይመስለኩም? ነቶም ዓበይቲ ጉዳያት እንዳረኣዩ፣ ኣነ ይምልከተንን እዩ፣ ጸግዒ ኣይሕዝን እየ እንዳበሉ ንዝተርፉ ወይ ነፍሶም ዘገልሉ ሰባት ንዓኣቶም ዝተሓዝአ እዩ ይብል ኣሎ። ሕጂ እዞም ኣብዚ ዝግበር ዘሎ ናይ ኤርትራ ቃልሲ ኣይምልከተናን እዩ፣ ጸግዒ ኣይንሕዝን ኢና፣ ኣይስራሕናን እዩ፣ እንታይ ዶ፣ እንታይ ዶ፣ እንታይ ዶ፣ እንታይ ዶ እንዳበልኩም ትኸዱ ዘለኹም፣ እታ ዝኸፍአት ሓዊ ትጸንሓኩም ኣላ፣ እንድሕር ትኣምኑ ኮንኩም፣ ኣመንቲ እንተኾንኩም ማለት እዩ። እንተዘይኮነ ከኣ፣ ኣመንቲ እንተዘይኮንኩም ከኣ ሰብ ይኽዕበኩም፣ ይንዕቀኩም። ኣብ ሰብዓታት ወዲ ገብሩ እንታይ ኢሉ ይደርፍ ነይሩ? ተኾርሚኻ ሞት እየ፣ ተዘርጊሕካ ሞት እየ፣ ንዓናይ ንሜዳ ንሓደ ዓመት እየ ኢሉ ይደርፍ ነይሩ። እዚ ኩሉ ዓመታት በዞም ኮብራሌታት ኣጋዝያን ናይ ገለመለ፣ ናይ ገለመለ እንዳተባሃሉ ክሳብ ሕጂ ኣነ ተኾርምየ ብስነ ስርዓት ገይረ ይኸይድ ነይረ። ኮብራሌታት ክበኣስሲ ግዜ የብለይን እንዳበልኩ ሸለል ኢለ ይሓልፍ ነይረ። ግን ዝሪኦ ዘለኹ እዛ ማርቲን ሉተር ዝብላ ዘሎ ዘረባ ብዙሕ ከኣ ሪኢ ኣለኹ። እንታይ ገደሸኒ ኢሉ ወሰኑ ዝሕዝ ሰብ ከኣ እንዳብዝሐ ከይዱ። እምበር 10 ኮብላረስ ከምዚ ገይሮም ክሕምሱና እንታይ ይበሃል? ናይ መን ሕምቀት እዩ? እዚ ሕምቀትና ዘርኢ ነገር እዩ። ምኽንያቱ እቲ ኣይግድሰንን እዩ፣ ኣይምልከተንን እዩ እንዳበልና ንሕና ነሕልፎ ዘለና ክሕምሱና ዕድል ሂብናዮም። ግን ከብቅዕ ኣለዎ እዚ። ንዓይ ዘሰክፈኒ ብዙሕ ነገር ነይሩ። ንሱ ከኣ እንታይ እዩ? እቲ ንሓደ ሰብ ከተጥቅዕ ኢልካ ወይ ንሓደ ሰብ ክትምልስ ኢልካ እትዛረቦ ዘረባ ነቲ ዘይሓሰብካዮ ሰብ ክነክእ ይኽእል እዩ። ንሕና ከኣ ብጠባይና ብባህርያትና ተነካእቲ፣ ከምዚ ክትብለና፣ ከምዚ ክትፈጥረና ብጣዕሚ ተነካእቲ ኢና። ሕጂ ግን ግዜ ነዊሑ በዚሑ ከኣ መስለኒ እቲ ምጽማም። እዚ ከኣ ስቕ ኢለ ኣይኮንኩን ዝብሎ ዘለኹ። ዘራያት ኣለውነ ሎሚ። ሓዊ ሓዊ ዝጨኑ፣ ብኤርትራ ዝሓስቡ፣ ብቕንዕና ዝሓስቡ፣ ብፍትሒ ዝሓስቡ ሰባት እንዳበዝሑ ይሪኦም ኣለኹ፣ ይጠጥዑ። እዚ ፌስቡክ ገለመለ እንዳነዓቕናዮ ሳኡ ይንኣቱን ኢና ገለመለ እንዳበለ እቲ ሰብ ተኣፋፊ ኮይኑ ጥራሕ ቱ ትርኢ ገለመለ ሓንጎልካ ተናዊጽካ ወይ ኮሪኻ ወይ ሓሪቕካ ትወጽእ እንተዘይኮይኑ ግብረ መልሲ ኣይነበረን። ኤርትራውያን ሸለል ዝኣመሎም እንዲና ኮይና ሸለል እንዳበልና ነሕልፎ፣ ዳሕራይ ቆሲሉ ሞሽሚሹ የበላሽወና ኣሎ። ሕጂ ንዕኡ ሱቕ ክንብለሉ የብልናን። እዞም 10 20 ዝኾኑ ሓሰር ብኣቶም ክንዋረድ የብልናን። ኣተሓሒዘ ክብሎ ዝኽእል እንታይ ይመስለኩም? ገለ ገለ ሰባት ኣለዉ ከምዚ ዓይኒ ጫቑት ቀልጢፉ ይክፈትን ይብሎ፣ ዓይኖም ክሳብ ሕጂ ዘይከፈቱ ጨቃዊት ኣለዉ። ጨቃዊት ናይ ምሕሳር ኣይኮነትን፣ ግን ሽሞም እሱ ስለ ዝኾነ ያን PFDJ እዮም ዝበሃሉ፣ ጨቃዊት PFDJ ይብሎም ኣለኹ ወይ ጨቃዊት ህግደፍ ይብሎም ኣለኹ። ንዓኣቶም ሕጂ ፍልይ ዝበለ ዘረባ ኣለኒ ከም መእተዊ። እዞም ሰባት መሳኪን እቲ ጌጋ ተረድኦታት ሒዞም ብዛዕባ ሃገራውነት ክሳብ ሕጂ ስቕ ኢሎም ይሃሉ ኣለዉ። ሃገራውነት ንዖም እንታይ እያ? ነቲ ስርዓት ምድጋፍ፣ ንሕና ንሱ ምባል፣ ንሱ ዝገበሮ ኩሉ ንቕበሎ፣ ንሱ ዘይገበሮ ኩሉ ንኹንኖ፣ ንሱ ዝጸልኦ ንጸልእ፣ ንሱ ዝፈተዎ ንፈቱ። ከምዚ ገይሮም እዮም እቲ ሃገራውነት ክሃንጹ ዝደልዩ። ግን እታ ሓንቲ ዝርስዕዋ ዘለዉ እንታይ መስለኩም? እቲ ሃገር ልዕሊ ኩልና እዩ። ኩልና፣ መንግስቲ ዋላ መንግስቲ ዋላ ንሱ። እሞ እዚ ናይ ለምቅነ ክግበር ዝቐነየ ቁሩብ ስሕልንኦም ተንኪፍዎም ይኸውን። እቲ ኣብ ኢትዮጵያ ዘሎ ሽግር ናይ ኣብይ ኣሕመድ ኮይኑ፣ ናይ TPLF ኮይኑ ኣብኡ ተጻዊዶም እንድዮም ዘለዉ፣ ነንሕዶም ይባልዑ ኣለዉ። ራይት? ካልእ ሽግራት ኣለዎም። እቲ ሓደጋ ንዓና ግን እንታይ እዩ? ኩሉ ሽግሮም ስብ ኤርትራ ገይሮም ክፈትሕዎ እዮም ዝደልዩ። ጓህሪ ክትሕዞ እንተዘይከኣልካስ በቲ መንቀርቀር ጌርካ ኢኻ ትሕዞ። ኩሎም መንቀርቀር ገይሮምሲ እቲ ጓህሪ ብኤርትራ ከንብርዎ ደልዩ ኣለዉ። እዚ ክንቅበሎ የብልናን። ሕጂ ረስዕዎ፣ እዚ ንሕና ንሱ ጅኒ ዕፍሪት ዘረባታት ረስዕዎ። እንታይ ትገብሩ ኣለኹም መፍትሒ ከተምጽኡ? ሕጂ እታ ክትጥምትዋ ዝደልየኩም እንታይ ይመስለኩም? ሓንቲ ሃገር ርግኣት ተዘይብላ፣ ስምዕ ተዘይብላ፣ ብግዝኣት ሕጊ ዘይትካየድ እንተኾይና፣ ርግእቲ ሃገር ክትከውን ኣይትኽእልን እያ። ክትምዕብል እውን ኣይትኽእልን እያ። ንኹሉ ጸላእን ንኹሉ ካልእ ሓደጋታትን ዝተቓልዐት እያ ትኸውን። ሕጂ ኤርትራ ትፈትዋ ዶ ኣይትፈትዋን መመስከሪ ክትገብርዎ ትኽእሉ ኣለዎም። እዚ ኣብ በዓላት ከድካ ኣጣቂዕካ ባንዴራ ተጎልቢብካ ሳዕሲዕካ እዚ ሃገራውነት ኣይኮነን። ካብኡ ንላዕሊ ክትጥምቱ ክትክእሉ ኣለኩም። ክሳብ ሕጂ ክሳብ ትዓብዩ ተጸቢናኩም። እቶም ዝዓበዩ እሞ ቀርኒ ክሳብ ዘውፅኡ ንጽበዮም ኣለና። ከምኣ ኢሎም ኣይቀየሩን እዮም። እዚኦም ካብቶም ቅቡጻት ንበሎም። ግን እቶም መንእሰያት ኣለኹም ብዙሓት ኣለዉ። ሕጂ ደቂ ኣዕሩኽተይ፣ ደቂ ዝፈልጦም ኣዝማደይ ገለመለ ኣለዉ። ኤርትራ ዓወት ንሓፋሽ ጅን ዕፍሪት እንዳበሉ ብከምዚ ጥራሕ ሃገራውነት ዝመጽእ ኮይኑ ዝስምዖም ሰባት ኣለዉ። ባንዴራ ስለ ዝተጎልበብካ ሃገራዊ ኢኻ ማለት ኣይኮነን። ወይ ስቕ ኢልካ ምስ መንግስቲ ስለ ዝጨደርካ ህዝብኻ ትፈቱ ማለት ኣይኮነን። እዚ ኣጸቢቑ ስቆረኩም ስለ ዘሎ እቲ ዘንጸላልወና ዘሎ ሓደጋታት ጠምትዎ። እዚ ኩሉ ሕንፍሽፍሽ ዘእትውልና ዘለዉ ሰባት ናብቶም ናትና እሞ ንጀምር። ቅድም ገዛና ከነጽሪ ምእንቲ እዚ ኩሉ ሕንፍሽፍሽ ዘእትወልና ዘሎ ካበይ ከም ዝመጽእ ዘሎ ርእይዎ። ሕጂ እቲ ቀዳማይ ሓደጋ ንዓና ዝጥምተና ዘሎ እንታይ እዩ? እዚ ጥሙሕ ናይዞም ኮብራሌታት ትግራይ ትግርኝ፣ ኣጋዝያን፣ ጅኒ ዕፍሪት ዝበሃል እዚ ዘይ ኤርትራዊ ኣተሓሳስባ ደይ ንጽበዮ ዝነበርና፣ ከምዚ ዓይነት ሓሳብ ይመጻና ኢልና ንጽበዮ ዘይነበርና ወደቓ እንድዩ። ብኣቶም ንጀምር። መን እዮም እንድሕር ተባሂሎም ብዘይካቶም ዘጣቕዑሎም ዘለዉ፣ እቶም ኣጆኹም ዝብልዎም ዘለዉ፣ በንዚና ዝመልእዎም ዘለዉ፣ እዚኣቶም ንግደፎም ደሓን ንግዚኡ። ግን ነቶም መሳርሒታት ኮይኖም ዘለዉ ንጠምት። እቶም መሳርሒታት ኮይኖም ዘለዉ እልፊ ድርባይ፣ እልፊ ለዛይ እዮም። እዚኣቶም ሲ ንሓደ ሃገር ሕንፍሽፍሽ ከእትውላ ንሕና ክንሓፍር ኣለና። እዚኣቶም ኣፎም ክሕዙ ክሰዓሩ ክኽእሉ ኣለዎም። ንበይኖም ሰፊሕሎም ሶሻል ሚድያ በራዕራዕ እንተበሉ እቲ ናትና ልቦናን እቲ ናትና ስቕታን ከምዚ ድኽመትን ከምዚ ስዒርና ኢሎም ፍናን ተሰሚዕዎም ዝያዳ ክደቕሱና ሓስቡ ኣለዉ። እዚኣቶም ፈጺሞም ሕልና ዘይብሎም ኢትዮጵያውያን ክኾኑ እንድሕር ደልዮም መርሓባ ሽፋ ግበረልኩም። ትግራይ ክኾኑ እንተደልዮም ሽፋ ግበረልኩም። እታ ኤርትራ እንደልያ እንተኢልኩም ከኣ ድላይኩም ኪዱ። ግን እታ ኤርትራ ዋና ዘይብላ ኣያ ዘይብላ ሃገር ኣይኮነትን። ከም ልብኻ ኣነ ክወስዳ እየ እባ በዚ ክቆርሳ እየ በዚ ትበሃል ሃገር ኣይኮነትን። ደው ዝብለላ ሰብ ኣሎ። እዚ ኣብቲ ሓንጎልኩም ክስቆር ኣይከኣለን። ኣማእት ሽሓት ስውኣት ዝኸፈለ ህዝቢ ብ10 ኮብላሬ ሃገራውነቱ ይገድፍ ማለት ኣይኮነን። እዛ ኩሉ ብደም ተኸስኪሳ ብዕጽምቲ ዝተሃንጸት ሃገር ብ10 20 ኮብላሬ ትሽነፍ ኣይኮነትን። እዚ ክትሓስብዎ ክትክእሉ ኣለኩም፣ ክትፈልጥዎ እውን ነይሩኩም። እዚ ከይፈለጥኩም ግን ተመጣጢርኩም በዚ ብሃገር ክንሰርሕ ገለመለ እንታይ መሲሉኩም? ደንበ ደንበ በቃ ኳና ጌርካ በዚኣ እዚኣ ናተይ እያ ትብላ ከምኡ ተመሲሉኩም። ሎም ኳና ከማን ስቕ ኢልካ ክትሰርሕ ኣይትኽእልን። ሰብ ኣለዎ፣ ዋና ኣለዎ። ሕጂስ ቁሩብ ልቢ ግበሩ። ግን ልቢ ክትገብሩ ስለ ዘይትኽእሉ ክትሰዓሩ ኣለኩም። እዚ ውግእ እዚ ኣዊጅኩሞ እንዲኹም ዘለኹም፣ እቲ ኤርትራዊ ከኣኒ ክወግኣኩም ክኽእል ኣለዎ። ግን ከምቲ ናትኩም ኣይኮነን፣ ብፈኸራ ብገለ ኣይኮነን። እቲ ሓሳብኩም ኣምጽኦሞ፣ እቲ ሓሳብኩም ከኣኒ ሽሬድ ከምዚ ቅጫ ፍትፍት ከምኡ ፈትፊትካ ዝድርበ እዩ፣ ዝብላዕ ከማን የብሉን። ጫቑት ከማን ኣይትበልዖን። ምኽንያቱ እቲ ሓሳባትኩም ረሳሕ እዩ። ወገናዊ፣ ሃይማኖታዊ፣ ኣውራጃዊ፣ ገለመለ እዚ ረሳሕ ኣዘራርባ ሒዝኩም ኣበይ ክትበጽሑ ኢኹም ኣይፈልጥን። እቲ ሰብ ካልእ ካን ሱቕ ኢሉ ይውቀጥ፣ ንወቕዖ እሞ ሱቕ ይብል፣ ይቕጥቀጥ ሱቕ ይብል፣ ኣይምልስን እዩ ዝበሃል። ዝግንፍለሉ ግዜ ኣሎ። ወላ ጸባ እኮ ሰኽቲትካያ ሽዑ ሽዑ ኣይትፈልሕን እያ። ግን እቲ ሓዊ ምስ በዝሓ ሽዑ ትግንፍል። እዚ ተቓላሳይ ኤርትራዊ ከኣኒ ገንፊሉ። ኣብዚሕኩሞ፣ ጨው ስኢንኩም፣ እቲ ዕጉስ ዝነበረ ሰብ ከማን ክጻወረኩም ኣይከኣለን። ከምቲ ንስኹም ትፍክርዎ ዘለኹም ፈኸራ ይኽእል እዩ። ከምቲ ንስኹም ትጸርፍዎ ዘለኹም ጸርፊ ይኽእል እዩ። ግን ጽያፍ ስለ ዝኾነ ኣብቲ ጽያፍ ክኣቱ ስለ ዘይደለየ እዩ። ኣምሓራ ክምስሉ እንታይ ይብሉ? ቆማጣ ቆማጣ ባይሉት ገብቼ ልፈተፍት ይላል ይብሉ። ንስኹም ከኣኒ ኣብቲ ናትና ፖለቲካ ኣቲኹም ከተመራስሕዎ፣ ክትደፍሩናን ክትጸርፉናን ከተዋርዱናን እቲ ብኽብረት ዝሓዝናዮ እምነታት ከተበላሽዉን ከተካፍኡን ነዊሕ ኢኹም ወሲድኩም። ግን እቲ ሱቕ ዝበለ ሰብ መልሲ ስለ ዝሰኣነ ከይመስለኩም ኣለዎ መልሲ። ከምዚ ከማኹም ኮብራሌታት ናይ ፍርቂ መዓልቲ ዘይኮነ ካልእ ከማን ኣይክእሎን እዩ። ጽኑዕ እዩ። ሃገራውነትና ጽኑዕ እዩ። ኤርትራ ከኣ ጽኑዕ ዜጋ እዩ ዘለዋ። እቲ ንዓኹም ዝመስል ምሳኹም ገደል ይእተው። እቲ ካልእ ሰብ ግን ኣይተጋግዩ። መዓት ለዋህ ሰብ፣ ገለ ዘይፈልጥ ሰብ ኣይተጋግይዎ። ብዘየለ ኣተሓሳስባ ጌርኩም ናህሪ ከምዚ ናይ ሩዋንዳ ዝግበር ዝነበረ ጸረ እዚ ሃይማኖት፣ ጸረ እዚ ኣውራጃ፣ ጸረ እዚ ገለ እንዳበልኩም ነቲ ሰብ ሓዊ ለኲትኩምሉ። ስለዚ ካብ ሕጂ ንንየው ሱቕ ኢሉ ዝሰምዓኩም ሰብ የለን። ነናትኩም ክትወሃቡ ኢኹም። ኤርትራውያን፣ እዞም ሰላም ከሊእኩምና ዘለኹም ኣኽረርቲ፣ ቦታኹም ክትሕዘኩም ተቐሪቡ ኣሎ። ኩሉ እቲ ኤርትራዊ መሪርዎ ኣብ ዓንቀሩ በጺሕዎ ስለ ዘሎ ክምክተኩም እዩ። በበገባብኩም ክምክተኩም እዩ። ጭራኹም ደጒልኩም ከኣኒ ንድሕሪት ኣብ ድላይኩም ኪዱ ሽዑ። ኪዱ እቲ ትደልይዎ ዓድታት ኣብኡ ከድኩም ኣብኡ ተቐመጡ። እቲ ጥዑይ ኤርትራዊ ዓዱ ክናፍቕ ብዓዱ ክሓስብ ለይትን መዓልትን፣ ንስኹም ግን ካብቲ ዝሓስቦ ዘሎ ወፂኡ ዘየሎ ሕልሚ ኣብቲ ድሕሪት ናይ 1000 ዓመት ዶ ናይ 2000 ዓመት ዶ ድሕሪት ክትመልስዎ ትደልዩ ኣለኹም። እዚ ከዓኒ ዘበት ኣይትርክብዎን ኢኹም። እዚ እስላማይ ክስታናይ ጅን ዕፍሪት ትብልዎ ዘለኹም ከዓኒ ዋጋ የብሉን። ከምዚ ኣብ ንፋስ ዝዘራእካ እዩ። የለን፣ ኣይጠባይናን እዩ። ናትኩም ጠባይ እዩ። ሕጂ እቲ ናትኩም ጠባይ ነቲ ካልእ ኣይትለክሙ። ብሽም ንስኹም እዞም ግዕዘያት ትግራይ ትግርኛ ብኣኹም እንድየ ዝዛረብ ዘለኹ፣ እዞም ኣግኣዝያን ገለመለ ትበሃሉ ብኣኹም እንድየ ዝዛረብ ዘለኹ፣ ነቲ ጽፉፍ ኤርትራዊ ተዛራባይ ትግርኛ ይኹን ወዲ ከበሳ ይኹን ተዋህዶ ይኹን ኣይተካፍእዎ፣ ኣይትውክልዎን ኢኹም። እዚ ናትኩም ስነ ሓሳብ ኣይፈልጦን እዩ። ረሳሕ ላቄባ ናይ ጎኒ ናይ ፋኛቱር ኣተሓሳስባ ኣይውክሎን እዩ። ስለዚ ንሕና እኮ ህዝቢ ከበሳ ከምዚ ኢልና፣ መን እዩ ምሳኹም ዝኸይድ ህዝቢ ከበሳ? ንስኹም ሲ ህዝቢ ይኽተለኩም ንዓኹም፣ ኢላ ከምቲ ሓደ ካባኹም እርይራይ እንተዘይኮይኑ ንዓኹም ዝኽተል ሰብ የለን። ከምቲ ዝመስለኩም ኣይኮነን፣ ከምቲ ዝዘራእኩሞ ኣይኮነን። ኤርትራዊ ኣስላማይ እዩ፣ ክስታናይ እዩ፣ መታሕቱ፣ ከበስኡ፣ ዝኾነ ሰብ እዛ ሸሞንተ ትሽዓተ ኣይብልን እየ፣ ምኽንያቱ ሸሞንተ ትሽዓተ ዝበሃል ኣይፈልጥን እየ ኣነ። ብሄራት ዶ ጅኒ ዕፍሪት ኣይፈልጥን እየ። ኤርትራዊ ዜጋ እየ ዝፈልጥ። እዚ ኤርትራዊ ዜጋ ከዓኒ ካብ ጫፍ ናብ ጫፍ ዓጢቑልኩም እውን ኣሎ። ኒፍ ኒፍ ይብል ኣሎ። ደሓን፣ ደሓን፣ ደሓን እንዳበለ እንተዘይኮይኑ ጠፊእዎ ኣይኮነን መልሲ። ስለዚ ተጠንቀቑ። ሓሳብ ተለኩም ሓሳብ ኣምፅኡ። እንተዘይኮነ እዚ ርሕሚ ገለመለ እንዳበልካ እዚ ተሓቢኦም ብድሕሪት ዘለዓዕሉ ሰባት ብዙሓት እዮም። ክሳብ ሕጂ ኣይደፈርክዎን እዚ ሰብኣይ እዚ። ግን ዝርእዮ ዘለኹ ስኮላርሊ ኣምሲሉ ዝዛረብዎ ባያስድ፣ ፕሬጁዲስድ፣ ቢጎትሪ፣ ጸረ ኣስላም ሕማም ኣለዎ ሰብኣይ እዚ። ኤርትራ ከኣ እስላማይን ክስታን እያ። ፈቲኻ ጸሊእካ። እዚ ታክቲክ ትገብሮ ዘለኻ ምድሪ ሓበሻ ዲኻ ክትገብራ ደሊኻ? ሓበሻ በል፣ ኣነ ሕጂ ናተይ እያ ሓበሻ። ካባኻ ንላዕሊ ናተይ እያ። ንስኻ ነቶም ትጥርጥሮም ዘለኻ ወይ እቶም ትኸሶም ዘለኻ ዘይኮንካ፣ ንስኻ ባዕልኻ ካብቶም በራዩ ዝኣርዩ ዝነበሩ ናይ ምኒልክ ትኸውን። እንታይ ይበሃል ዘረባ እዚ? እምበር እቲ ኦሪት ትብልዎ መጽሓፍ ቅዱስኩም ተንብብዎ ኢኹም። ሽዑ ኸ ሙሴ እዚ ኩሉ ባርያ ክገብሮ ከሎ መን እዮም እቶም ገበርቲ ዶ ገለ ዝብሉ ገለ ግበርካ ንሳቶም ድዮም ገቢሮሞ? ናይ ሙሴ ሰባት ሲ እዚ ኩሉ ካብ ግብፂ ወፂኦም ንእስራኤል ክኸዱ ከለዉ ባራዩ እንድዮም ነይሮም። ካብ ባርነት ክወፁ እንድዮም ሃዲሞም። መን እዩ ባርያ ገይርዎም? ታሪክ ከማን ኣይትፈልጥን። መሓመድ ዓሊ ናይ ምስሪ መራሒ ዝነበረ ዓረብ ከማን ኣይኮነን። ኣልቤንያን እዩ፣ ወዲ ኣልቤንያ እዩ። ንሱ ንገዛእ ርእሱ ባርያ ዝነበረ እዩ፣ መምሉክ እዩ። እዚ ትፈልጥን? መምሉክ ማለት ባርያ ማለት እዩ። ባርያ ናይ ቱርኪ ዝነበረ እዩ። ወታደር ናይ ቱርኪ መምሉክ ዝነበረ እዩ። ሕጅስ እዚታት ዘይፈለጥካስ ብዛዕባ ደይትፈልጦ ነገራት ክትፈልጦ ኣይደልን ኢኻ። ምኽንያቱ ኣብቲ ልብወለዳት ናትኩም ኣብኡታት ሱፐርስቲሽን እቲ ክትመሃሮ ዝዓበኻ ንሱ ጥራሕ እዩ እቲ ሓቂ ዝመስለካ። ኣብኡ ክትመጽእ ከለኻ እቲ ሳይንስ ዶ እቲ ገለ ዶ ኣይትርእይን ኢኻ። ኣበይ ኢኻ ትኸይድ ከምኡ ክትርኢ ከለኻ? ክብረ ነገስት ናብኡ ኢኻ ትኸይድ። ክንደይ ጌርካ? 2 ዓመት፣ 3 ዓመት ጌርካ ክትቅጥቅጥ። እንታይ ዘረባ እዩ እዚ? እንታይ ሕማም እዩ እዚ? እንታይ ሕማም እዩ? ኢለካ እኳ እየ፣ ንስኻ ተማሃራይ ናይ ማይን ኮምፍ ኢኻ። ኣብዛ ጀርመን ንዓ ጥራሕ ኢኻ ተማሂርካ፣ ካልእ ኣይተማሃርካን። ንስኻ ሕጂ እቲ ፍሩዮም ስለ ዝኾንካ እየ ዝዛረበካ ዘለኹ። እቶም ብታሕቲ ዘጥረኻዮም እልፊ መናጁስ ጨቓውት ንሳቶም ቀሊል እዩ ናቶም። ንስኻ ግን ቁሩብ ዕብይ ስለ ዝበልካ ከምዚ እባ ኮነ ብኣሲት መኣሲት ገለመለ እንዳበልካ ሰብ ተታልል ስለ ዘለኻ ክትፍዳሕ ኢኻ። እዚ ኩሉ ትዛረቦ ዘለኻ መዓት ነዃል ዘለዎ እዩ። መንፊት ርኢኻ፣ እዚ መንፊት ኣዴታትና ዘንፈለ ክንድኡ ነዃል ኣለዎ እቲ ዘረባኻ። ኣፍልጦ የብልካን። You are prejudiced። ሓንቲ ትፈልጦን ኢኻ ታሪኽ። ተዘይኮነ ኪመታውያን ገለመለ ብለል። ከም ኪመት መን እዮም ኪመት? እቶም ናይ መስሪ ዝነበሩ ኪመት እንድዮም ግዲ። ከምቲ ናትካ እንድሕር መጽእዮ። መን እዮም ምስ መሓመድ ዓሊ ኮይኖም ዝዘምቱ ዝነበሩ? በዓል ንስኻ ዘይኮንካን ኣባሓጎታትካ ዘይኮኑን። እሶም ዘይኮኑን ዝዘምቱ ዝነበሩ። ንሶም ዘይኮኑን ሰብ ባርያ ዝገብሩ ዝነበሩ። እሞ ኸኣ እቲ ባርነትሲ ከምዚ ኣብ ሓደ ቀቢላ ጌርካ ወሲንካዮ? መሳኪን ተረካባይ ዓድዮ 300,000 ወላ 400,000 ዝኾኑ ሰባትሲ እዚኦም እዮም ንዓለም ኩላ ገቢሮማ። ናይጀርያ ወሲድካዮም፣ ሶማል ወሲድካዮም፣ ኣብ ገለ ወሲድካዮም፣ ኣብ ቱርኪ ወሲድካዮም፣ ኩሎም እዚኣቶም እዚኦም እዮም ዘገብሩኻ ዝነበሩ። ኣሕ፣ history of slavery ተመሃሮ ጸቢቕካ። ስሌቨሪ ወዲ ሰብ ካብ ዝፍጠር ጀሚሩ ነይሩ። ቅድሚ እዞም ሕጂ ታርጌት ጌርካዮም ዘለኻ ሰባት እሳቶም ከይተፈጥሩ ከሎ ነይሩ። ካብ ሙሴ ኢለካ እንድየ 3000 ዓመት ኣኽለካ እዩ፣ ካብኡ ንየው ከይበዝሓካ። ቅድሚ 3000 ዓመት ክወፁ ከለዉ መን እዩ ኣገቢርዎም? ዳሕራይ ከኣኒ መስ ብርሕሚ እያ ትወፅእ ገለ መለ። እታ ርሕሚ ኸ ናይ ኣድጊ ርሕሚ ዶ ክትከውን ትኽእል? ወላ ናይ ሰብ ርሕሚ ጥራሕ? ኣይ፣ ኣይ፣ ኣይ። ኣብ ደቂ ኣንስትዮ ዘለኩም ኣረኣእያ ሓደ እዩ። ክትሽቅጡለን እንተዘይኮይኑ ክብረት ኣብ ጓል ኣንስተይቲ የብልኩምን። ፈጺሙ ክብረት የብልኩምን ኣብ ጓል ኣንስተይቲ። ግን ከምዚ ክንሽቅብ፣ እመዋትና ገለመለ፣ እመዋት ንስኻ ጥራሕ ዲኻ እመዋት ዘለዋኻ? ካልእ እመዋት የለዋን፣ ዝተጨፍጨፋ የለዋን። ንምንታይ ኢኻ ኣብ ሽሓት ዓመት ትኸይድ ኣብ 30 ዓመት እንኮለካ? እመዋት ኣለዋ እኮ ኣብ ዖና ዝተደፍራ፣ ኣብ ሽዕብ ዝተደፍራ፣ ኣብ መስያም ዝተደፍራ፣ ኣብ ወክድባ ዝተደፍራ፣ ዝተቐትላ እመዋተን እንታይ እታ ሓንቲ ኣኻዋትና፣ እንታይ እተን ኣሕዋትና ገለ ዝብለን ኣሎ፣ እቲ ናይ ግእዝ ናይ ቀደም ኣምጺኡ ዝዛረቦ። እዚአን ከ እመዋት ኣይኮናን፣ ደቂ የብለንን፣ ደቂ ኣንስትዮ ኣይኮናን፣ ኣይተደፍራን። እቶም ደቂ ሓወቦኻ ንሳቶም እዮም ደፊሮመን። በማእት ሰብ ይነድድ ነይሩ፣ በማእት ሰብ ጭፍለቕ ነይሩ። ንዓዞም ሰባት እዚኣቶም እዚኣ ደም ኣፍሲሶም በል። ሓሳዊ ኢኻ። መሰረት ክንዲዚኣ የብልካን። ደም ዘፍሰስዎ የሎን እቶም ትኸሶም ዘለኻ። ንስኻን ከምዚ ከማኻን ግን ነዚ ምድሪ ሓበሻ ደም ከተስሕንዎ ክሳብ ሕጂ እነኹም። ሕጂ እውን ንሱ ስለ ዘይጸገበኩም ንዕኡ ነቲ ናይ ቀደም ኣጋንንቲ ምጺእኩም ከም ብሓድስ ሕጂ እውን ደም ክትተኽልሉ ትደልዩ ዘለኹም ሰባት እዩ። እዞም ከምዚኦም ዝዛረቡ ዘለዉ መን መስለኩም? ሰለስተ ክፋል እዮም። ቀዳማይ እቶም ጓንጓታት እዮም። ገሊኦም ጓንጓታት እዮም፣ ጓንጓታት ተፈጢሮም። ገሊኦም ከዓኒ ህግደፍ በዲልዎም፣ ግዜ በዲልዎም፣ ትምህርቲ ይቀሰሙን ፍልጠት ኣይቀሰሙን። ስለዚ ብዝተባህሎም ዘረባ እንዳኣመኑ ዝንቀሳቐሱ ሰባት እዮም። እዚኦም እቶም ሓደ እዮም። ካልኣይ ሱዶ ኢንተሌክቹዋል ዝበሃል ኣሎ። ከምዚ ከማኻ ዝኾነ ነገር ኣንቢብካ በቲ ክውንነቱ፣ በቲ ሓቁ፣ ነቲ ሓቂ ናቱ ክትፈልጥ ዘይምድላይ፣ unprincipled scholarship፣ መሰረት ዘይብሉ፣ መርገጽ ዘይብሉ፣ ዘይቅኑዕ ትምህርቲ፣ ነቲ ተንብቦ ኣብቲ ትደልዮ ዘለኻ ጠዊኻ፣ ፎርጅ ጌርካ፣ ገላቢጥካ፣ ከምዚ ዝጥዕመካ ጌርካ ከተቕርቦ፣ እዚ ዲስኦነስቲ እዩ፣ ስርቂ እዩ ዝበሃል። እዚ ስንፍና ጥራሕ ኣይኮነን፣ ስርቂ እዩ። ነቲ ኢንተሌክቹዋል ክትቅይሮ ከለኻ፣ ከምዚ ብዙሓት ኣለውና፣ ሱዶ ኢንተሌክቹዋልስ። እቶም ሳልሳይ ከኣኒ ዕሱባት እዮም። ዝኾነ ነገር ንዓስኻ፣ ዋ፣ እዚኣ ትኽእላ ኢኻ፣ እስኻ ተዛሪብካ ትኽእል ኢኻ፣ እስኻ ከምዚ ጌርካ ትኽእል ኢኻ ተባሂሉ ንኻልእ ዕላማታት ተቖጺሮም ዝሰርሑ ሰባት እዮም። ፈጺሞም ሕልና የብሎም። ጽባሕ ንግሆ ዝያዳ ዝኸፍል ተተረኺቡ፣ ብቲ ዝያዳ ዝኸፍል ዝኸዱ ሰባት እዮም። እዚኦም ኩሉ ግዜ ነይሮምና፣ ኣለውና፣ ሕጂ እኳ ደኣ በዚሖም ኣለዉ። እዞም ሳልሳይ ሕጂ እንታይ እዮም ዝደልዩ? ኩሉ ግዜ ኣብ ከባቢ ስልጣን ኢኻ ትረኽቦም። ካብቲ ስልጣን ወጻኢ ኣይትረኽቦምን ኢኻ፣ ምኽንያቱ ካብቲ ስልጣን እዮም ዝጥቀሙ። ነዚ ስልጣን እንድሕሪ ወዲቑ፣ ቀልጢፎም ካልእ ዓሚል ዝረኽቡ ኣገልገልቲ እዮም። ልክዕ ከምዞም ናይ ሽዩኽ ሰላጢን ይበሃሉ ኣብቲ እስልምና፣ ከምዞም ናይ ዋሃብያ ከምኡ እዮም። ሕጂ እዞም ሰለስተ ክፋላት እንታይ እዩ ብሓንጎሎም ዘሎ መስለኩም? ነቲ ዘጥቅዕዎ ሰብሲ ኢሎም ስለ ዝዛረቡ፣ ኣጥቂዕናዮ፣ ኸላስ ሓይሊ የብሉን፣ ክምልስ ኣይክእልን እዩ፣ በቃ ጨፍሊቕናዮ እንዲና፣ ከምኡ ኢሎም እዮም ዝኣምኑ። I don't know። ጓንጓ እንዲዮም፣ ጓንጓ ኣተሓሳስባ ከምኡ ኣለዎም። ኩሉ ግዜ እቲ ሰብ ዝደኸመ፣ ዘጥቅዕዎ፣ ዘሸነፍዎ ኮይኑ ይስምዖም። ሓደስቲ ከኣ ኣይኮኑን። እዞም ስዩመ እግዚኣብሄር ዝበሃሉ መንግስትታት ካብ ዝጅምሩ፣ ካብ 1250 ገለን ኣቢሉ እዩ። 800 ዓመት። ሽዕኡ ምስ ተጠርዩ፣ ሽዕኡ ተጨጭሖም፣ ክሳብ ሕጂ እዚ ኩሉ ሽግራት ንርእዮ ዝነበርና ኣብ ኤርትራ ሓደ ዓይነት ስትሬን እዩ። እዚ ስትሬን እዚ ከኣኒ ልብና ዘጥፍኣልና ዝነበረ። ቀደም እንታይ ይብሉ ነይሮም እዞም ጦር ሰራዊት? ብዙሕ ነይሮም እንዲዮም ኣብ ከረን ክንዓቢ ኮለና። ይሰትዩ ወይ ይበልዑ፣ የጉስዑ ሽዑ። ሽዑ ምስ ኣጉስዑ፣ "መስገን ኣምላኬ፣ አሁን ሊብያ መዝመት ነው" ይብሉ። ሕጂ እንታይ ሊብያ? ሊብያ ከ እንታይ ወሰዶም እብል ነይረ ኣነ። ከምዚ ሕጂ እዚኦም ኦሪት ኢና ንኸይድ ዶ ጅን ዕፍሪት እንዳበሉ ልብና ዘጥፉልና ዘለዉ፣ እዚኦም ከ እምነት ነይርዎም። I don't know። Anyway፣ እምነት ስለ ዝኾነ ከምኡ በሉ፣ ግን ንዓና ልብና ኣይተጥፍኡልና ከምኡ ኢልኩም። ሕጅስ ታሪኽና ተበሊልና፣ ታሪኽና ጠፊኡ፣ ቋንቋና ጠፊኡ፣ ገለ መለስ። ዋይ፣ ከመይ ኢልኩም ኢኹም ከምኡ ትብሉ ንስኹም? እቲ ካልእ ሰብ ደኣ እንታይ ክብል እዩ? እቲ ንስኹም ዝጨፍጨፍኩሞ ሰብ ደኣ እንታይ ክብል እዩ? ከመይ ጌርኩም ኢኹም ንስኹም እቶም ዓመጽትስ ተዓሚጽና ክትብሉ? እቲ ዝተዓመጸ እሞ ከኣ ንሓንቲ ገደፍኩምሉን። ጅስት ትዕምጽዎ ዝነበርኩም ነማእት ዓመታት ሕጂ እሱ ድዩ ዓሚጽኩም ማለት ድዩ? እንታይ ማለት እዩ ባርያ? ንዕኡ ዘይትሓቱ። እዚኦም ናይ መን ግዳይ ነይሮም እስከ ሕተቱ። መኣምር ደደይ መኣምር ዝብሎ ዘሎ እዚኦም እዮም እቶም ግዳያት ዝነበሩ። ኣቦኻ ኣባሓጎኻ ኸውን ከኣ ንኸይዱ ባርነት ዘእትዎም ዝነበረ ነዞም ሰባት እዚኣቶም። ከም ባርያን ከም ኩናማን ገይሩ ዝተበደለ ሰብ ኣሎ ኣብዚ ታሪኽ ናይ ሓበሻ? ሃገራት ዝገዝኡ ዝነበሩ መዓት መሬት ዝነበሮም ሰባት እዮም። ግን እንታይ ኮይኖም ሽዑ? ንዓኣቶም ውሑዳት ተረኺቦም ኣጥቂዕካ ንዕኦም ባርያ ስለ ዝገበር፣ ሓደ ባርያ ኣለኒ፣ ክልተ ባርያ ኣለኒ እንዳበልካ፣ እታ ባርያ እታ ኣማ ይበሃል ብዓረብ፣ ጊላ ብትግርኛ። እቲ ጊላ ዝነበረ ንገዛእ ርእሱ ባርያ ሲኖኒሞስ ኮይኑ ተቐይሩ። ሕጂ ሓደ ሰብ ባርያ ክትብል ከለኻ ስሌቭ ማለት እዩ። ባርያ ኩሩዕ ሽሞም እዩ። ግን እቲ መምዘኒ በዓል ናትካ ስለ ዝኾነ እቲ ባርያ ዝብል ካብዚ ንላዕሊ ስኮላርሊ ኤቪደንስ እንታይ ኣሎ? ስለምንታይ ሸፈፍ ኢልኩም ትሓልፍዎ? እዚ እቲ ሓቂ። ክሳብ ሽሞም እቲ ቅኑዕ ሽም ናቶም ዝነበረስ ኣብ ስሌቨሪ ተቐይሩ፣ ሲናኒሞስ ኮይኑ። እቲ ጊላ ዝብል ቃል ባርያ ተተኪኡ። ግን ባርያ ዝብል ቃል ናይ ነጻ ሕብረተሰባት መጸውዒ እዩ። ሕጂ እታ ሓንቲ ክንቃወማ ዘለና እንታይ መስለኩም? ሓደ ሰብሲ ሕሙም ክኸውን ከሎ ናይ ነፍሱ ናይ ብሕቱ ሕማማት ኣለዎ። ግን ቁሩብ ሓቅነት ከልብሶ፣ ቁሩብ ከኽብዶ ስለ ዝደሊ እንታይ ይገብር? ናይ መን ሽፋን እዩ ዝሽፈን? ናይቶም ብቀቢላ ኮይኑ፣ ብሃይማኖት ኮይኑ፣ ብኣውራጃ ኮይኑ ይቐርቡኒ ዝብሎም ንሕና እንዳበለ ዝዛረብ፣ ከምዚ ንዕኦም ኩሎም ወኪሉ ዘሎ። ሕሙም ነቶም ጥዑያት ሰባት ኣይተሕምሞም። በቲ ናትካ ጌርካ ኣይትወክሎም። በቲ ናትካ ሕማም ኣይውከሉን እዮም። ኩሩዓት ጽፉፋት ሰባትሲ ካብኦም ስለ ዝተወለድካ ኣይ ደም ኮንካ እንተትኸይድ ምሓሸ ካብ ከምዚ ዓይነት። ሕጅስ ነቶም ኩሩዓት ሰባት ንሕና እንዳበልኩም ኣይትለክምዎም። ነናትኩም ግበሩ። ኣነ በሉ። ምእንቲ እቲ ሰብ ንስኻ ጥራሕ ሕሙም ምዃንካ ፈሊጡ ንዓኻ ክገጥመካ። እንተዘይኮነ እዚ ስቕ ኢልካ ዘራይ ኣለኒ ኢልካ ዘይብሉ ሰብ ዘይወዓሎ ዘይሓደሮ እቲ ክፍኣት ናትካ ጸጸዊዕካ እዚኦም ኢና ንሕና፣ እዚ ኣውራጃ ኢና ንሕና፣ እዚ ሃይማኖት ኢና ንሕና ኣይትበሉ። ሓሰውቲ ኢኹም። ንስኹም 10 ኢኹም፣ 10 ኣለና፣ 20 ኣለና፣ እዚ ኢና ንኣምን በሉ። ግን ብሽም ካልእ ሰብ ኣይትዛረቡ። ዝኣምነኩም ሰብ የለን። እዞም ሰባት እዚኣቶም ኣሕፊርኩሞም። ኣታ ፈልጦ እየ እዚ እኳ ኢሉ ሰብ ክሓፍር ጀሚሩ። ኣንታ እዝስ ጎረቤተይ ነይሩ ኢሉ ክሓፍረልኩም ጀሚሩ። ኣንታ እዝስ ኣብ ገለ ርእዮ ነይረ እሞ ኢሉ ክሓፍር ጀሚሩ። መማህርተይ ነይሩ ኢሉ ክሓፍረልኩም ጀሚሩ። ካብዚ ንላዕሊ ውርደት እንታይ ኣሎ? ካብዚ ንላዕሊ ውርደት እንታይ ኣሎ? እዚ ይኣኽለካ ንሎሚ። ኣነ ዕላማይ ካብዚ ዘረባ ኮይኑ ወይ ኣብቲ ቃልሲ እዞም ሰባት እዚኣቶም እዮም። እዞም ሰባት እቲ መግለጺኦም ከምዚ ስቕ ኢልካ ፈሳሲ ፍሉድ ገይሮሞ ከተለልዮም ኣብ ዘይትኽእል ደረጃ ተሓቢኦም፣ ብኣውራጃ ተሓቢኦም፣ ብሃይማኖት ተሓቢኦም፣ ብቀቢላ ተሓቢኦም ይኸዱ ነይሮም። ሕጂ ግን ኩልኹም ፎእ ክትብልዎም ክትክእሉ ኣለኩም። ኣንታ ኣለና እንዲ ኣብቲ ዓዲ ምሽ ነይሩ። ኣነ ሕሩይ ዝበለኒ ኣላ ደይርስዓ ሓደ ግዜ። ሕሩይ ክዛረብ ከሎ ክብድ ዝበለ ዘረባታት ይዛረብ እዩ። እንታይ ኢልና ሓደ ግዜ፣ ቀደምሲ ሓደ ሰብ ክብድለካ ከሎ ኣብቲ ዓዲ ዶ ትኸይድ ኬድካ ኣንታ ዝወድኹም ሓዙልና፣ ከምዚ ገይሩና፣ ከምዚ ገይሩና ንብል ኢሉ። ሕጂ ግን እዞም ዘዋርዱና ዘለዉ ሰባት ኣበይ ኬድና ከም ንኸሶም እውን ጠፊኡና ኢሉ ተዛሪቡኒ። እንታይ ማለት ምዃኑ ትርድኡኹም። ዝብድለኩም ዘሎ ሰብሲ ንመን ኬድና ኢና ንኸሰሉ እንተልኩምሲ ትኸስሎም ሰባት ዘይብሎም ብዙሓት እዮም። ኣበይ ኬድና ኢና ክንከሰሎም ኢልኩም መኽሰሲ ዘይትረኽብሎም ሰባት ብዙሓት እዮም። እዚኦም እዮም ከኣ ሕንፍሽፍሽ ዘእትውልና ዘለዉ። እዞም ፈላለይቲ ወገናውያን ብሃይማኖትን ብገለመለን ገይሮም ሰብ ጥራሕ ፋሕ ከብሉ እንተዘይኮይኑ ክእክቡ ዘይኣመሎም ሰባት እዚኦም እዮም እቶም ታርጌት ናተይ። ናይ ኩላትና ታርጌት ክኾኑ ከኣ ተስፋ ገብር። ካብ ሕጂ እንየው ተሓቢእካ ምኻድ የለን። ዝኾነ ሰብ ንሓድነት ኤርትራ ዝተናኽፍ ዝደናድን ሰብ ክግጠም ኣለዎ በሃላይ እየ። ኣብዚኣ ኩላትና ክንተሓባበር ናይ ግድነት እዩ። እዚ ኩሉ ብኣማኢት ኣሽሓት ዝቑጸር ኤርትራዊ ካብ ዓዱ ተሓሪሙ ዘሎ፣ እዚ ኩሉ ዓዱ ናፊቑ ዘሎ ዓዱ ክኣቱ እዩ። እቲ ውሽጢ ዘሎ እውን ቅሳነት ክረክብ እዩ፣ ክርህዎ እዩ። ደቁ ዝናፍቖምን ቤተሰቡን ኣሕዋቱን መሓዙቱን ክሓቁፍ እዩ። ግን ሓንቲ ነገር ኣላ ክንርስዓ ዘይብልና። ኣብዚ ደገ ብዙሕ ርስሓት ኢና ጼርና ዘለና፣ ብዙሕ ገፈፍ እንዲና ተሰኪምና ዘለና። ዝኾነ ገዛ ክትኣቱ ከለኻ እንተ ደኣ እቲ ጫማኻ ጭቃ ኣለዎ ኮይኑ፣ እቲ ጫማ ኣብ ደገ ገዲፍካ ኢኻ ትኣቱ። ምስ ጭቃኻ ንገዛ ኣይትኣትውን ኢኻ። እንተ ደኣ ደሓን ዝኾነ ርስሓት፣ ደሮና፣ ገለመለ እንተኾይኑ ከኣኒ ጫማኻ ነጊፍካ ኢኻ ትኣቱ። ሕጅስ እዚአን ክልተ ክርስዓ የብለንን። ኤርትራ ክንኣቱ ከለና እቲ ስካርባና ጭቃ እንተለዎ ጭቃ ሒዝና ክንኣቱ የብልናን። ሎምቅነ ኣነ ኩሩዕ እየ ዘለኹ። ከም ቀደም ንብሕተይ ዓዕ ይብል የለኹን። ወይ እቶም ሓደ ክልተ ምሳይ ኣብ ጎነይ ዝነበሩ ሰባት ብጾተይ ውሕዳት ኣይኮናን ከምቲ ናይ ቀደም። ውሕዳት ንበይንና ኢና ዓዕ ንብል ነርና። ሎሚ ብዙሓት ሰባት ኣለዉ። እዚ ጾር ክስከሙልና ዝኽእሉ ሰባት ሲ ኣለዉ። ማይኖሪቲ ኣይኮናን። ከምቲ ቀደም ዓሰርተታት ዓመት ተጉድዑናን ተዋርዱናን ዝነበርኩም ከምኡ ኣይኮነን። ዓለም ተገልቢጡ እዩ፣ ግዜ ተገልቢጡ እዩ። ኩሉ ሰብ ብመሰሉ ነቒሑ እዩ። እታ ኤርትራ ዘላ ከኣኒ እንዳፈረሰት ክንሪኣ ከለና ኩላትና ስለ ንጉሂ ኩላትና ተዓጢቕና ኣለና። ስለዚ ኣንጻር እዚ ኩሉ ኤርትራዊ ጎቦታት ዘፍረሰ ሓዊ እዚ ኩሉ ዝነበረ ኤርትራዊ፣ እወ፣ ከምኡ ደኣ ፈኸራ፣ ከምቲ ናትኩም ፈኸራ ዶ ከይንስእል? ሃይማኖት ከም ዘምህረና ነቢዩላህ ስሌማን ወይ ንጉስ ሰሎሞን ምስ ጻጸ ምስ ካልኦት እንስሳታት እውን ክዛረብ ይኽእል ነይሩ ይብሉ። ሕጂ ሓደ ግዜ እንዳኸደ ከሎ ጻጸ ኣብ መገዲ ሓልፋ ነይረን። ሕጂ እቲ መራሒ ናይተን ጻጸ እንታይ ይብለን? "ኪዱ በዓትኹም እተዉ፣ ተሓብኡ፣ ንጉስ ሰሎሞንን ሰራዊቱን ይመጹ ስለ ዘለዉስ ከይፈለጡ ከይረግጹና" ኢሉ ኣጠንቂቖም ይበሃል። ንስኹም ሕጂ ከኣኒ በበዓትኹም እተዉ ከይትርገጹ፣ ኣብታ ቦታኹም፣ እታ ጸልማት፣ ኣብኣ እተዉ ኪዱ። ንስኩም በራዕራዕ ትብሉ ዘለኹም፣ ጎጉድኳትኩም ተኣቲኹም ይሕሸኩም። ሎሚ እቲ ብዙሕ ግዜ ዝሓለፍናዮ ቅልውላው ዳርጋ ኣብ መወድኡ ገጹ ይኸይድ ከም ዘሎ ብዙሕ ምልክታት ንርኢ ኣለና። ግን ሓደጋ ከኣ ኣለዎ። እቲ ሓደጋ እንታይ እዩ? ከምዛ ዝበልኩኹም፣ ኣብ ኢትዮጵያ ዘሎ ምትፍናን ንዓና ተጠቂሞም ክፈትሕዎ ደልዩ። ኩላቶም እቶም ወገናት ንዓና ተጠቂሞም ክፈትሕዎ ደልዩ ዘለዉ። ስለዚ ንሕና ኣብቲ ናቶም ሽግራት ጽቡቕ ኣስተዋጽኦ ክህልወና እንተኽኢሉ ጸበቐ፣ እንተዘይኮነ ሓዊ ክንከውን ከነፍቅድ የብልናን። እቲ ዘሳውርዎ ዘለዉ ሓዊ ቅድሚ ንዓና ንዖም ክበልዖም ስለ ዝኽእል፣ እዚ ልቦና ዘድልዮ ነገር ስለ ዝኾነ፣ ስቕ ኢልካ ናይ ስምዒት ነገር ክኸውን የብሉን። ከም ኩሉ ግዜ ዝብሎ፣ ኤርትራ ብ10 ፌብርዋሪ ኣይትፈርስን እያ። ሓድነትና ክድልድል ኣለዎ፣ ካብዚ ዘለዎ ንላዕሊ ክብርታዕ ኣለዎ። ተጠንቂቕና ክንጸንሕ ኣለና። ወጋሕታ ከኣኒ ርሑቕ ኣይኮነን፣ ክወግሕ እዩ። ቅድሚ ሕጂ ካብዚ ዝገድድ ጸልማት እውን ወጊሑ እዩ። ግን ድሕሪኡ ኣይተዓደልናን። ዘይተዓደልና ከኣኒ ተመክሮ እዩ። ከምዚ ሓጺን ኣብ ሓዊ ከተእትዎ ከለኻ ዝያዳ እንዳጠንከረ ዝመጽእ፣ ንሕና እውን ዝያዳ ሓይልና ንወጽእ እምበር ኣይተዳኸምናን። ክወግሕ እዩ። ከይተጸበናዮ፣ ጽባሕ ድሕሪ ጽባሕ ከይበልናዮ ኣብ ቀረባ ክወግሕ እዩ። ጸሓይ ምእንቲ ርእሳ ዘይኮነስ ምእንቲ ኤርትራ ኢላ ክትበርቕ እያ። ሓደ መዓልቲ ናይ ሰላምን ናይ ተስፋን ናይ ግዝኣት ሕግን ዘመን ክንኣቱ ኢና። ተስፋ ኣይትቑረጹ። ተስፋና ሓያል ክኸውን ኣለዎ። ብውሽጡ ዝተሰነፈ ሰብ ንዝኾነ ዝመጾ ብድሆታት ከሰንፍ ኣይክእልን እዩ። ተማሂርኩም ኣለኹም።